ኣንታ ቶማ ወደይ፣ ካንታ ተመሊስካ ንገዛስ ምድቃስ? እዞም መሳቱኻሲ ቁሩብ፣ ወረ ቁሩብ ኣየቕንኡኻን እዮም? ኣታ ኣቦ ንበዓል መን ኢኻ? መንከ? እዞም ኩሎም ቆልዑ ገዛውትና እምበሪ። ክላ፣ እዚኦም ደኣ ብምንታይ እዮም ደቕንኡኻ ኣቦ? ብስርሖም፣ ብስርሖም ኣታ። መን ደሎ እዩ ከይሰርሐ ገዝኡ ዝኣቱ? ወረ እቲ ናይ ስራሕ መንፈሶምስ ኣየቕንኣካን? ኣታ ኣቦ፣ እዚ ሰሪሕኻ ናይ ዝኣተኻ እንታይ ትርጉም ኣለዎ? ኣየናይ ገዝኡ ዝቐየረ ርኢና ኢና ኣባ? ለውጢ እምበኣር የለን እዩ። መን ኣሎ መነባብርኡ ዘይመሓሸ? ኣየናይ ኣቑሑ ገዝኡ ዘይቀየረ እንታ ድርባይ? ክላ፣ እዚ ብዓመት ክልተ ዓመት ዘጥረይዎ ንብረት ርኢኻስ? ዋላ ኣብ ሰለስተ ዓመት ይኹን ለውጢ ዶ ብሓንሳብ መጺኡ? ከምዚ ናቶም ላሕ ከይበልካ ደኣ ንፋርኔሎ 10 ቅርሺ፣ ንድስቲ 30 ቅርሺ ገለ ከይበልካ ደኣ ብሓንሳእ ሓፍ ትብለሉ መሊኡ። ክትሰርቕ ዶ ኮይንካ? ቢዝነስ ዝበሃል ነገር ኣሎ። ርኽብ መሰብ በልካ ድማ ማች ትገብር፣ ንብረት ትገዝእ። ማች ትገብር። ኣየ ተመኖ ወደይ፣ ነብስኻ ኣይተታልል። ነብሰይ ሚስኮል ገለ ተላትካ ሞባይል። ሓጺር ተኾይኑ መልእኽትኻ ዋላ ደውል። እምቧ፣ ኣንቱም ሰባት፣ ዋ፣ ከምዚ ከሎ ድዩ ወዲ? ጽጋበኛ ሰብ? ዋይ ሽግር። ሄሎ፣ ሄሎ። ጌታ ተስፉ፣ እንታይ ደኣ ደንጊኻ? እታ ነብሰይ ወዲ። እንታይ ደኣ ትሓርቕ ጸኒሕካ? ተባኢስካ ድያ? ኣንታ እንታይ ክንበኣስ ኢልካና ኢኻ? መተባኣስና ኸኣ ሓደ ጽቡቕ ናይ ዒቕ ዝበሎ ብጽቡቕ ዝተላለናዮ ሰብ ኮይንና እምበር ኢኻ። ከምቲ ጦቕ ኣቢሉና ዘሎ ጥጥቖ መምሰልኮ ነይሩ። ሕማቕ ገለ ገይርኩም ማለት ድዩ? ሕማቕ ጥራይ? ባዕልና ኣብ ገዛና ኣቲና እባ ባዕልና ተዋሪድና ኢኻ። እምባእ፣ ተኻረያይ ድዩ? ይበሃል እምበር ካብ ዝኸፍሎ ዘይከፍሎ በዝሕ። እንታይ ግበሩ ደኣ እብለኩም ኣሎ? እንታይ ከ ዘይብል? ንዓ እዚ ገዛ ክንጥቀመሉ ደሊና፣ ዋላ 90,000 ክንበካ እሞ ውጻልና ተበልናዮ፣ ኣብዩ ኣቕቢጹ። 90,000 እንዳበልኩሞ? 90,000 እንዳበልናዮ፣ ኣብዩ። ሕጂ ደኣ በቃ፣ ንሱ ምስ ኣበየ፣ ብሓይሊ ጎጥጒጡ ዘውጽኦ ሰብ እንድሕር ረኺብና፣ ነቲ ዘውጽኦ ሰብ 90,000 ክንቦ ወሲንና ኣለና። እሞ ኣብ ውሳነኹም ጸኒዕኩም ኣለኹም ማለት ድዩ? ዘውጽኦ ተተረኺቡ ዶ? ብካሽ ንኸፍሎ። ካሽ? ካሽ፣ ካሽ፣ ኣብ ኢዱ። እምባእ፣ እሞ ማለትሲ፣ እቲ ወዲ ፈለጥክዎን እምበር ባዕለይ መውጻኽዎ ነይረ። ከመይ፣ ከመይ እቲ ወዲ፣ ከመይ? ክላእ፣ ሰክት ቅድሚ 20 ዓመት ቦክሰር እዩ ነይሩ ገለ ገለ ተባሂሉ ውረ እዩ። ማለትሲ ናይ 54 ኪሎ ተወዳዳሪ ነይሩ ገለ ገለ ሕመ። ናይ 54 ኪሎ? ኣንታ ደይ ሳክት ክልተ ግዜ ዶ ክረአ ገለ ኢለ እምበር ባዕለይ እንዶ በጣዕ በጣዕ ኣቢለ መውጻኾ። እሞ ቅሰን ቅሰን ባዕለይ ከውጽእ። ኣነ 58 እየ ድምዘን። በተን 4 ኪሎ ዝበልጾ ገይረ ብልዕ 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 ኣይለ ከውጽእ እየ ባዕለይ። ዋ፣ እሞ ተውጽኦ ኢኻ ተገላግ። በጃጅ ኢለ ከውጽኦ እየ። ነዚ? ዋ፣ እዚኣ ተጌርካ ደኣ እሞ። በጃጅ ኢለ። እዚኣ ተቐሲንካ እንዳ። ሃባ እሞ ሞባይል፣ ሞባይል ምሃበኒ። ጠዋል። ሄሎ፣ ሄሎ ኣቦ። ተምኖ እየ፣ ተምኖ። 90,000 ከምጽእ እኸይድ ኣለኹ። ጥራይ ንስኻ ሕጂ ማሽ ትገብር ንብረት ርኢኻ ገዚእኻ ጽንሓኒ። እንታይ ዓይነት ስራሕ ዲኻ ረኺብካ? ሓደ ኣዲኡ ዝረገመቶ 54 ኪሎ ድምዘን። ካባይ ዝቐጠነ ምሽ ይብለካ ኣለኹ። ንሞት ዝቐረበ እዩ። ጥራይ ንስኻ እንታይ ግበር መሲልካ? ኣካሪጀዮ ክመጽእ ንብረት ጥራይ ገዛዚእኻ ጽንሓኒ። ካላስ፣ ካላስ፣ በቃ ቻው። በቃ ቻው። ካ ነብሰይ ወዲ። ጠዋል ዝዓርኪ። ንኺድ፣ ንኺድ። እንዲያም ወጥረ። ካብ እስከ ነብሎ ኢኻ። ሰሚዕኻ? ሕጂ ሓንሳብ ክሳብ ዝመጽእ ኣብዛ ገዛ ኮይንና ንጽበ ኢና፣ ኮይዞ? ኣይዋ፣ ክምሳሕ ኢሉ ምስ መጸ ማለትካ እዩ። እወ፣ እንታይ ደኣ? ወይ ሓወይ፣ ከይተመሳሕ ክምስሖ እየ። ጥራይ ንስኻ እንታይ ግበር መሲልካ? ከምዚኣ ጌርካ ከይትትንክፎ። ከምዚኣ ጌርካ። ተንክሰን ኣይቀርቦን እየ፣ እንታይ ኢለ ዝትንክፎ? ጥራይ ንስኻ ኣብ ንብረት ምውጻእ ጥራይ ተሓጋገዘን። ድርብይ፣ ድርብይ። ንብረት ደኣ ቅሰን ባዕለይ ሰው፣ ሰው፣ ሰው ኣቢለ ክድርብየ። በቃ፣ ኣስነኒ ጥራይ። ግን ደንጉዩ ዶ ሓቀይ? ነብሱ ነጊርዎ ኣሎ ማለት እኮ እዩ። ደንዱለሉ። ደውለሉ። ጣጣ ኣቢለ ከይደ እያ በጃኻ። ጣጣ ብሎ ጥራይ። ይኸሞ። ሄሎ። ኣበይ ኣላ? ትመጽእ ኣለኻ? ጽቡቕ፣ ጽቡቕ። በል ከይትድንጉየኒ። ቦጥቂሉ ዘውጻካ ሰብ ሒዘልካ መጽየ ስለ ዘለኹ፣ ከይዱንጌን። ቻው። ተጋጊኻ ግን። ቦጥ ኢሉ ደውጻካ ሰብ ሒዘልካ መጽእ ኢልካዮ ደኣ ከመይ ኢሉ ክመጽእ? ኣብዚ በጺሐ ኣለኹ ኢሉስ ኣይምለስን እዩ ፍቕረይ። ጽቡቕ። ጣጣዕ ኣቢለ በጃጅ ኢለ ኣውጺኤዮ ከይደ እየ። ተጌርካለይ ደኣ። ሰብ ቅሰን። እዚ 54 ኪሎ ይምዘን እዩ ድበልካኒ። 54 ኪሎ ነቕነቕ ዘብ ኢለካ። 54 ኪሎ ጥራይ? 80 ኪሎ ሃሪመስ ነቕነቕ ዘብለ። ሞባይል፣ ንዓኹም ዳ ክስውረኩም እየ። ሃበኒ። ወይ፣ ሄሎ ኣቦ። ተምነወ፣ ተምነወ። እቲ ዝበልኩኻ ገዲፍካ፣ ሳንዱቕ ናይ ሬሳን ኣባት ነብስን ሒዝካ ጽናሕ። ዋይ፣ ህይወት ኣላ ኣብ 80 ኪሎ። ሙሴ፣ ደላላይ ንኡ ኣውጺኻ ስፈሮ እንተበለካስ ድቃስ ስኢንካለይ ምሽ? እሞ ዋና ገዛ ዘይፈልጦ ጉዳይ? ንስኹም ምሽ ካብዚኣ ገዛ ክተውጹኒ፣ ኣነ ካብዚ ዓለም ክስውረኩም እየ። ኣንታ፣ ኣንታ ተምሮ፣ ኣንታ ደሓን ዶ ኣንታ ተሻቕለኒ? ብኣሊፍ ጠፊእኒ። እዋእ። ብኣሊፍ። እዋይ፣ እዋይ ወደይ፣ እዋይ ወደይ። መገዲ ሞተር ገጽ ኣቢለ እያ መጺእ። እዋይ ወደይ፣ እዋይ፣ እዋይ ወደይ። ኣቦ፣ በቋራጭ ክብልሲ ህይወተይ ከም ተቋርጽ ገይረያ ነይረ። እዋይ፣ ድሕሪ ሕጂ እንታይ ገዲሽኒ? በስመ ኣብ ኢለ ዋላ ምን ዋለ።